ሎሚ በዋግዒ ካብ ስልጣኑ ከም ዝተሰናበተ ዝተገለጸ ፕሬዝደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣብ ልዕሊኡ ክልተ ፈተነ ቅትለት ከም ዝተወጠነ ተዛሪቡ። እቲ ብሰንኪ ኣብ ትግራይ ዘጋጠመ ፖለቲካውን ጸጥታውን ወጥሪ ስዒቡ ኣብ ኣዲስ ኣበባ ዝርከብ ኣቶ ጌታቸው ትማሊ ዩኤምዲ ምስ ተባሃለ ቻናል ኣብ ዘካየዶ ቃለ መሕተት ዳርጋ ምስ ፈጠነ ቅጥለት ዝመሳሰሉ ጥናት ከም ዝነበረ ሓበሬታ ከም ዘለዎ ይገልጽ። ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ሕወሓት ብዕጡቃት ተዓጅቡ ንኸንቲባታት መቐለን ዓዲግራትን ሓዊሱ ብርክት ዝበሎ ኣብያተ ጽሕፈት መምሕዳራት ኣብ ዝቆጻጸርሉ እዋን ንመገሻ ኣዲስ ኣበባ ናብ መዕርፎ ነፈርቲ ኣብ ዝኸደሉ እዋን ማዕገትን ውጥን ቅትለትን ከም ዝተፈተነሉ ተዛሪቡ። እቲ ካብ 2 መጋቢት 2017 ናብ ኣዲስ ኣበባ ምስ ገሸ ብምኽንያት ጥዕና ናብ ደገ ወፂኡ ዝቐነየ ኣቶ ጌታቸው ኣብዚ እዋን ኣብ ርእሰ ከተማ እታ ሃገር ተመሊሱ ከም ዘሎ ተፈሊጡሎ። ንሱ ከም ዝበሎ ኣብቲ ናብ መዕርፎ ነፈርቲ ኣሉላ ኣባ ነጋ መቐለ ዝወስድ መንገዲ ዝርከብ ኬላ ናቕጣ ፍተሻ ዝሕሉ ዕጡቕ ኣይሕልፍን ኢሉ ከልኪልዎ ነይሩ። እቲ ሓላዊ ኬላ ምስ ረኣየና ኣይሕልፈኩምን መጀመርታ ክድውል ኢሉ መስተዋት መኪና ትሕት ዓቢለ ናብ ኢኻ ትድውል ኢለ ምስ ረኣኽዎ ተሰኪፉ መስለኒ ኣሕሊፉና ይብል። ንሱ ከም ዝበሎ ሓደ ብስም ዝጠቓሶ ፓትሮል ዕጡቓት ዝሓዘት መኪና ዝነበሮ ኣዛዚ ናብቲ መዕርፎ ነፈርቲ ከም ዝሰዓቦን ፖሊስ ፌደራል ወይ ከዓ ሓለዋ ጸጥታ መዕርፎ ነፈርቲ ከም ዝኸልከልዎምን ኣብሪሁ። እቲ ኣዛዚ ኮር ናብ ኣውሮፕላን ክኣቱ ፈቲኑ ከም ዝተኸልከለ ካብኡ ድማ ናብ ሓለፊ ጸጥታ እቲ መዕርፎ ነፈርቲ ስልኪ ደዊሉ ጌታቸው ዲኣትዩ በይኑ ድዩ ካልኦት ሰባት እውን ኣለዉ ምስኡ ኢሉ ከም ዝሓተተ እውን ጌታቸው ይጠቅስ። ኣብቲ ጊዜያዊ ምምሕዳር ከም ምክትል ፕሬዝደንትን ሓላፊ ጸጥታን ኮይኑ ተመዚቡ ዝጸንሐ ሌተናል ጀነራል ታደሰ ወረደ እቲ ጌታቸው ፈተነ ቅትለት ክብል ዝገለጾ ፍጻመ ክምርምር ጸዊዑ ምንባሩ ይፍለጥ። እተን ኣጋጢሙ ኣዝዩ ሕማቕን ሓደገኛን እዩ ድሕሪ ምባል ነፃ ዝኾነ ኣካል ቆይሙ ኩሉ ዝምርመረሉን ዝጻረየሉን ውፅኢት ድማ ንህዝቢ ዝግለጸሉ ኩነታት ክግበር ዘለዎ ይመስለኒ ኢሉ። ፕሬዝደንት ጌታቸው ባዕሉ እውን ዘጻረ ኮሚቴ ከጣይሽ ይኽእል ሓቂ ተጻርዩ ውፅኢቱ ግልጽ ክግበር ዘለዎ ይመስለኒ ክብል እቲ ኣብታ ክልል ዝለዓለ ሓላፍነት ተሰኪሙ ዘሎ ጀነራል ቅድሚ 2 ሰሙን ምስ ብራኸ ሾው ዝተባሃለ ቻናል ኣብ ዘካየዶ ቃለ መሕተት ተዛሪቡ ነይሩ። እንተኾነ እቲ ምርመራ ተኻይዱ እንታይ ኮይኑ ዛጊት ዝተፈልጠ የለን ካብ ሓለፍቲ ጸጥታን ሰላምን ትግራይ ምላሽ ንምርካብ ዝተገበረ ጻዕሪ ኣይሰመረን። ጀነራል ታደሰ ኣብ መግለጽታቱ ፕሬዝዳንት እቲ ክልል ክሳብ ሽዑ ጌታቸው ረዳ ምዃኑ እዩ ተዛሪቡ ነይሩ። ብሰንኪ ስግኣት ጸጥታ መዝነቶም ገዲፎም ካብታ ክልል ዝወፁ ሰበስልጣን ከም ዘለዎ ብምምልካት ድማ ውሕስነቶም ክረጋገጽ ከም ዝግባእ ገሊጹ ነይሩ። ቀዳማይ ሚኒስተር ኣብይ ኣሕመድ ሎሚ ኣብ ዘብፅኦ መግለጺ ጌታቸው ካብ መዝነቱ ከም ዝወረደ ዝእምት መግለጺ ሂቡ ኣሎ። ብፍላይ ድማ ዝተረኽበ ሰላም ክዕቀብ ንዝነበሮም ልዑል ጥንቃቐን ኣመራርሓን መንግስቲ ፌደራል ኣፍልጦ ከም ዘለዎን ኣብ ቀጻሊ ስራሕቲ እውን ብሓባር ተቐራሪብና ከም እንሰርሕን እናረጋገጽኩ ንዝነበሮም ጻኒሒት ኣመስግን ክብል ናይ ክልቲኦም ስእሊ ብምስናይ ኣብ ኤክስ ጽሒፉ መን ምዃኖም እፈልጥ እየ። ኣብታ ብኣማኢት ኣሽሓት ዝቕጸሩ ዕጡቓት ኣባላት ዘለዋ ትግራይ ብሰንኪቲ ተፈጢሩ ዘሎ ፖለቲካዊ ምግምማዕ ስእነት ጸጥታዊ ውሕስነት ንነበርታ ዓብዪ ብድሆ ኮይኑ ከም ዘሎ ይግለጽ። ጀነራል ታደሰ ሰራዊቱ ብዝግባእ ዝሰልጠኑ ኣባላት ዘለዎ ስሩዕ ሓይሊ ጸጥታ ዘይምዃኑ ዝምገት። ኣቶ ጌታቸው እቲ ኩነታት ናይቲ ዝጠቓሶ ኣዛዚ ዘይኮነ እቶም ተለኣኽቶም ኣምሊጦምና ምባሎም ግን ዝሓሰብዎ ነገር ነይሩ ማለት እዩ። ናይ ምቕታል ውጥን ዝነበሮም ሰባት መን ምዃኖም ፈልጥ እየ ብምባል ፈተነ ቅትለት ከም ዝነበረ ጸኒሑ እሙን ሓበሬታ ምርካቡ ወሲኹ ይዛረብ። ብድሕሪኡ ዝሰማዕክዎ ብምምላጠይ ተናዲዶም ዝዛረቡ ሰባት ነይሮም። ዝፈልጦም ዘኽብሮም ዓበይቲ ሰባት እዮም። ብስልኪ ዘውግዕዎ እየ ረኺበ ከመይ ገይሩ ኣምሊጡና ኢሎም ተናዲዶም ተዘራሪቦም
ከም ሓደ ትግራዋይ ስርዓትን ሕግን ይፈልጡ ዝብሎም ሰባት ብዛዕባ ሰብ ምውጋድ ወይ ከዓ ፊዚካሊ ኢሊሚኔት ምግባር ክሓስቡ እዮም ኢለ ጠርጢራ ኣይፈልጥን ይብል እቲ ኣብ ኣዲስ ኣበባ ተዓቂቡ ዘሎ መራሒ። ቅድሚኡ ድማ ኣብ ታሕሳስ 27 ኣብ በዓል ጥምቀት ካልእ ፈተነ ቅጥለት ተወጢኑ ከም ዝነበረ ኣቶ ጌታቸው ይገልጽ። ካብ ኣዲስ ኣበባ ዝመጽእ ሓደ በዓል ሃፍቲ ምስ ሓደ ኣባል ጸጥታ ቪአይፒ ናይ ምቕታል ፈተናታት ከም ዝነበረን ከም ዝፈሸለን ሓቢሩ እቲ ገበን ግብረ ሽበራ እዩ ኣብ ፌደራል እዩ ክረአ ዝግብኦ እንተኾነ ዕብይ ዝበሉ ሰባት እውን ዝተሳተፍሉ ስለ ዝኾነ ብዝብል ካብ መንግስቲ ፌደራል ውክልና ሓቲትና እቲ ምፅራይ ኣብ ትግራይ ክኸውን ጌርና ነርና ይብል። ገለ ሰባት እቲ ኣብ ቀይዲ ውዒሉ ዝነበረ ውልቀ ሰብ ተጓዮም ኣብ ቤት ፍርዲ ተኻቲዖም ብዋሕስ ከውፅዎ ከም ዝገበርዎ እውን ናብ ኣዲስ ኣበባ ምስ ከደ ተታሒዙ እቶም ካልኦት እውን ከምኡ ተታሒዞም ኢሉ ስለምንታይ እቲ ፍጻመ ንህዝቢ ዘይተገልጸ ንዝብል ሕቶ እንትትምልስ ግን ህዝቢ ከይሻቐል ካብ ዝብል ስክፍታ ከም ዝኾነ ኣረዲኡ እቲ ውጥን ወይ ከዓ ቅትለት ኣብ ጥምቀት ንኽፍጸም ነይሩ ህዝቢ ናብ ጭንቂ ከኣቱ ኣይደለኹን ነይረ ናይ ዓርሰይ እኹል ሓለዋ ነይሩኒ እንተገደደ ድማ ኣብ በዓላት ከይንርከብ ወሲና ነርና ድሓር ግን እቲ ዝፈሸለ ዝበለ ውጥን ቅትለት ንህዝቢ ክግለጽ ከም ዝነበሮ ኣቶ ጌታቸው ኣሚኑ ብዝርዝር ዝፈለጥክዎ ነገር ኣሎ ናይ ምቕታል ውጥን ከም ዝነበሮም ይፈልጥ እየ እቲ ኣዝዩ ዘይተጸበኽዎ ኣዝዩ ዘሕዘነኒ ናብዝታት ዲና ወሪድና ብምባል ኣቶ ጌታቸው እምብዛ ከም ዝጓሃዩ እዩ ዝገልጽ። ፕሬዚደንት ዓጊትካ ጥራሕ ዘይኮነስ ፊዚካሊ ኢሊሚኔት ምግባር ወይ ከዓ ብኣካል መቕንጻል ድሌት ከም ዘሎ ምፍላጥ እዩ ዘደንግጸካ። እዚ ኣብ ትግራይ ክፍጠር ኢሉ ሓሲበ ኣይፈልጥን። እቶም ዝተሳተፉ ሰባት እፈልጦም እየ ገለገሊኦም ገለ ሽግር ገጢምዎ እንተኾይኑ ድሓር ክንጸባጸብ ክብሉ ሰሚዕ ኣለኹ። ምንም ከም ዘይተፈጠረ ኣየናይ ሽግር ተጸዋጺምና መዕለቢ ጌርናሉ ንፈልጥ ብምባል እምነቱ ከም ዘጉደለ የመልክት። ቅድሚ 2 ዓመት ዝተመስረተ ጊዜያዊ ምምሕዳር ትግራይ ከም ቀንዲ ዕላማታት ኢሉ ዝሓዞም ግዝኣትና ምምላስን ተመዛመልቲ ናብ መረበቶም ምምላስን ዘይምኽኣሉ ከም ዘሕዘኖ እውን ተዛሪቡ እዚ ኩነታት ብኸመይ ማዕቢሉ ኣብ ውሽጢ መሪሕነት ህወሓት ዝተፈጥረ ምግምዕማዕ ስዒቡ ኣብቲ ክልል ፈኸም እናበለ ክመጽእ ዝጸንሐ ወጥሪ መዕለበ ይረኸበን። ዓዘዝቲ ሓይልታት ትግራይ ኣብ ዘውፅዎ መግለጺ ነቲ ብመሰረት ውዕሊ ፕሪቶርያ ዝቆመ ኣቶ ጌታቸው ዝመርሖ ምምሕዳር ብስንፍናን ብጥልመትን ብምኽሳስ ምትዕርራያት ክግበር ዘካየድዎ ምንቅስቓስ ነቲ ኩነታት ኣጋዲድዎ ይርከብ። እንተኾነ ኣብይ ኣሕመድ እቲ ጊዜያዊ ምምሕዳር ገለ ሕጋዊ ምምሕያሻት ተገይሩሉ ንሓደ ዓመት ከም ዝናዋሕን ኣብ ውልቀ ሰባት ለውጢ ከም ዝግበርን ኣብ ኣባላት ፓርላማ ንዘቐረበሉ ሕቶ ኣብ ዝሃቦ ምላሽ ኣብሪሁ ስምምዕ ፕሪቶርያ ካብ ዝፍረም 2 ዓመትን መንፈቕን ዝመልኦ ኮይኑ በቲ ደማዊ ኩናት ልዕሊ 1 ሚልዮን ተመዛበልቲ ምዕራብ ትግራይ ኣደዳ ፀሓይን ቁርን ኮይኖም ይርከቡ። ህዝባዊ ኣጀንዳ ንጎድኒ ተገዲፎም ኣብ ውሽጣዊ ፖለቲካታት ጉዳዮም ተጸሚዶም ዝኸረሙ መራሕቲ ህወሓት ውዕሊ ፕሪቶርያ ከይፍጸም ብምዕንቃፍ ምስ መንግስቲ ፌደራል ይካሰሱ ኣለዉ። ኣብ ቀረባ እዋናት ብወገን መንግስቲ ፌደራል ውዕሪ ፕሪቶርያ ዝጥሕሱ ጎስጓሳት ሚድያ ይረኣዩ ከም ዘለዉ ድማ ይነቅፍ። ኣብ ዝሓለፈ ሰሙን ሰራዊት ምክልኻል ኢትዮጵያ ካብ ላዕለዎት ኣዘዝቲ ሓይልታት ትግራይ ሓደ ዝኾኑ ብርጋዴር ጀነራል ምግበይ ምስ ኣክራር ጉጅለ ፋኖ ይተሓባበር ኣሎ ዝብል ዝርከቦ ኣብ ልዕሊኡ ሰፋሕቲ ክስታት ከም ዘቕረበ ዝዝከር እዩ። ቢሮ ሰላምን ጸጥታን ክልል ትግራይ ብወገኑ እቲ ክስታት ነገር ጻሕታሪ ጸለመን እዩ ክብል ኮኒንዎ ነይሩ። እቲ ነታ ክልል ንልዕሊ 35 ዓመታት ዘመሓደራ ህወሓት ድሕርቲ ዝተኻየደ ደማዊ ኩናት ሕድሕድ ብሰንኪ ዘጋጥሞ ውሽጣዊ ምምስቓል ኣብ ቀራና መንገዲ ይርከብ። ዋላ እኳ ሕጂ እውን ሰፊሕ ድጋፍ ህዝቢ ዘለዎ እንትኾነ ኣብ ማእኸል ኢትዮጵያ ዝነበሮ ስልጣንን ጽልዋን ከሲሩ ነታ ክልል ካብ ዝኸፍአ ኩናት ከድሕና ብዘይምኽኣሉ ኣብ ሓድሽ ወለዶ ዝነበሮ ድጋፍ ከም ዝኸሰሮ ይንገር።